ሰላም ጥዕና ሃበለይ ተኸታተልቲ ኮራል ሚድያ። ካብ ናይ ዝሓለፈ መደብና ብዝሃብኩምና ምትብባዕን ኣድናቖትን ብምብጋስ፣ ሎሚ ድማ ዳንኤል ዝበሃል ካብ ካምፓላ ኡጋንዳ ዝሃበና ናይ ዝኽሪ ዜማ ጽሑፍ ኢና ናባኹም ከነብላ። ንሃናጺ ዝኾነ ነቐፌታኹም ኣብዚ ቻነል ከመሓላለፍ ኣለዎ ንእትብልዎ ክንቅበል ሎሚ እውን ከም ትማል ድልዋት ኢና ዘለና። ኣብዚ መደብ ክትሳተፉ ምስ ትደልዩ በዚ ጽሒፍናልኩም ዘለና ኣድራሻ ክትሳተፉ ከም ትኽእሉ ብትሕትና ንሕብር። ንሕና እውን ንዝበጽሓና ትሕዝቶ ካብ እንዳ ክልተ ኣፉ ቀመማት ገዚእና ብምውሳኽ ኣብ እዝኒ ሰማዕቲ ክነብጽሓልኩም ድልዋት ኢና። ካባኹም ንደልዮ ላይክ፣ ሼር፣ ሳብስክራይብ እዩ እሞ ኣብ ጎንና ብምዃን ኣብ ዕቤት እዛ ቻነል ተራኹም ክትጻወቱ ንላቦ። በሉ ናብ ናይ ሎሚ ትሕዝቶና ዝኽሪ ዜማ ድሕሪ እዛ ሓጻር መሰጋገሪት ከነብለኩም ኢና። ምሳና ክትጸንሑ ናይ ወትሩ ዕድሜና እዩ። ክስባሕ ከሪመ የዒንተይ ዓሚተ ብኣይፋል ከስረኪ ኢለይ ካባኺ ከይፍለይ ተሰኣንኩ ዝዳሓ ምስ ፈቃድ ልቢ ዘለካ ምኽዳን ትወፅዮ ዶ ትወፅዮ ትወፅዮ ነቲ ሽካዕለደ። እዋኑ ሕዳር 9 2023 እዩ ነይሩ። ካብ ስራሕ ዕረፍቲ ምንባረይ ኣብታ ንእሽተይ ንዓይ ግን ዓለመይ ዝኾነት ገዛይ ንሰሙን ዝኸውን መግበይ ክሰርሕን ረሳሕ ዘበለ ክዳውንተይ ክሓጽብን ድሕሪ ምውዓል ኣብቲ ኣጋ ምሸት ሰዓት 7 ገለ ኣቢሉ ይኸውን ክናፈስ ኢለ ናብታ ወትሩ በይነይ ኮይነ ምስ ነብሰይ ዘዕልለላን ዝዘናግዓላን ሊካፈ ትበሃል እንዳ ሻሂ እናብራሕኩ ከለኹ ሓንቲ መኪና ብርቱዕ ዝኾነ ሙዚቃ ወሊዓ ክትሓልፍ ሰማዕኩዋ። ኣብ ዘለኹዎ ደው ኢለ ሞባይለይ ከፈትኩ። እታ ብሃንቀውታ ክሰምዓ ዝጽበያ ዝነበርኩ ደርፊ ድሮ ወጺኣስ ክሳብ 1000 ዝበጽሕ ሰብ ርእይዋ ጸንሐትኒ። ሞባይለይ እንታይ ኮይና መልእኽቲ ዘይሰደደትለይ? በልኩ። ናብታ እንዳ ሻሂ ከይደ ክሰምዓ ምሒር ተሃወኽኩ። ኣብቲ እንዳ ሻሂ ኣትየ ኣብ ሓደ ጽምው ዝበለ ቦታ ስፍራ ብምሓዝ ኢርፎን ኣብ እዝነይ ኣእትየ ክሰምዓ ጀመርኩ። በቲ ቅድሚ ምውጻኣ ዝተሰርሐ ናይ መወዓውዒ መደብ ልበይ ሃሪማትኒ ምንባራ፣ ምሉእ ትሕዝቶ እታ ደርፊ ክሰምዕ ህንጡይ እየ ነይረ። ቀዳማይ ግዜ ሰሚዐያ፣ ካልኣይ ግዜ ደጊመያ፣ ሳልሳይ ግዜ ክሰምዓ ኣብ ጀመርኩሉ ግን ገጸይ ብንብዓት የዒንተይ ክመልእ ጀመረ። ከም ወዲ ነቢዐ ኣይፈልጥን'የ። ብፍላይ ስደት ካብ ዝመጽእ ምስ ነብሰይ ሓደ ነገር እየ ቃል ኣትየ ነይረ። ንሱ ድማ ክነብዕ ከም ዘይብለይን ንዝመጸ ፈተና ስነይ ነኺሰ ክሰግሮን። እንተኾነ በዛ ደርፍስ ተሰዓርኩ። ሙሉእ ለይቲ ክሰምዓ ሓዲረ ክመንዋ ኣይከኣልኩን። ልቢ ልበይ ትሃርመኒ ስለ ዝነበረት ከኣ ዋላ እንተ ኣጥፋእኩዋ ብልበይ ገለ እናበልኩ ብዘይ ቃላት ነቲ ዜማኣ የዳምጾ ነበርኩ። ናብ ስደት ካብ ዝመጽእ 6 ዓመተይ መሊአ እርከብ። ብኣዲስ ኣበባ ኢትዮጵያ ገይረ እየ ናብ ካምፓላ ኡጋንዳ ኣትየ። ናብ ካምፓላ ከእትወኒ ዝኽእል ገንዘብ ካብ ሰብ ተለቂሐ ስለ ዝኸፈልክዎ፣ እቱ ምስ በልኩ እየ ስራሕ ከናዲ ጀሚረ። ዕድል ክገብር ድማ ደሓን ኣታዊ ክርከቦ ዝኽእል ስራሕ ረኸብኩ። እንተኾነ፣ ንዕለታዊ መነባብሮይ ሓሊፉ ዕዳይ ክኸፍለለይ ብዘይምኽኣሉ፣ ነቶም መጀመርታ ናብ ስደት ወጺአ ምስ በልክዎም፣ እንታይ ክትገብር ወጺኻ ብምባል ዝተመዓቱኒ ቤተሰበይ፣ ዕዳይ ክኸፍሉለይ ዝኽእሉ እንተኾይኖም ሓተትክዎም። እንተኾነ፣ ብዘይ መደብ ዝወጸኻ እንታይ ክንገብረካ ብምባል ዓቕሚ እናሃለዎም ዓቕሚ ከም ዘይብሎም ኮኑ። እንተኾነ፣ ሓንሳብ እምነተይ ኣብ ፈጣሪየይ ስለ ዝገበርኩ፣ ናቶም መልሲ ንግዚኡ እኳ እንተሕረቐኒ፣ ድሕሪ ግዜስ ረሲዐዮስ ንዕዳይ ክኸፍለሉ ዝኽእል መንገዲ ሃሰው ክብል ጀመርኩ። ካብ ዕለታት ሓደ መዓልቲ ንግሆ ተሲኤ ንስራሕ ገጸይ እናምራሕኩ እንከለኹ፣ ኣብ ቅድመይ ሓንቲ ጽቡቕ ገይረ ዝፈልጣ ጓል ሄዋን ደበኽ በለትኒ። ካብታ ተሰቒለያ ዝነበርኩ ቦዳ ብምውራድ ስማ ጸዋዕኩዋ። ብሓቂ የዒንተይ ኣይሓሰዋን፣ እታ ዝፈልጣ ጓል ንሳ እያ ነይራ። ምዉቕ ሰላምታ ድሕሪ ምልጋስ፣ መዓስ ዳ ናብዚ መጺኺ? በልክዋ ብምግራም። "ኣብዚ ቀረባ እዋን መጽየ" በለትኒ ፍሽኽ እናበለት። ዘላቶ ቦታን ቁጽሪ ቴሌፎናን ብምውሳድ ኣብ ግዜ ዕረፍተይ ክድውለላ ምዃነይ ነጊረ፣ ሕጂ ስራሕ ሰዓት ይኣኽለኒ ስለ ዘሎ ቻው ብምባል ተሰናቢተያ ከድኩ። ኣብ ሓሳባተይ ግን ኣብ ኣስመራ ጽቡቕ ህይወት ዝነበራ ሰብ እያ ነይራ። እንታይ ኮይና ናብ ስደት ወጽያ? መመሊሱ ገረመኒ። ኣብ ማይ ነፍሒ ሳልሳይ ዓመት ተምሃራይ ኢንጂነሪንግ ኣብ ዝነበርኩሉ እየ ዝፈልጣ። ሓንቲ ዓመት ሳስፐንድድ ወይ ድማ ካብቶም ናተይ ባች ተሪፈ ስለ ዝነበርኩ፣ ኣብ ሳልሳይ ዓመት ምስቶም ትሕተይ ዝነበሩ ትምህርተይ ክቕጽል ተገዲደ ነይረ እየ። ኣብኡ ድማ እየ ነዛ ጓል ሄዋን ዝፈልጣ። ንሓንቲ ጓል ገዛውተይ መሓዛኣ ስለ ዝነበረት፣ ብዙሕ ግዜ ብሓንሳብ ንላይብረሪ፣ ካፍተርያ ይኸዳ ስለ ዝነበራ፣ ኣብኡ ይረኽበን ነይረ። በዚ ድማ ከተላልየኒ ተገደደት። "ዳኒ ሓወይ፣ እዚኣ ዝፈትዋ መሓዛይ ሳብሪን ትበሃል፣ ተላለያ። እዚ ኸኣ ወዲ ገዛውተይ፣ ሕጂ ኸኣ ወዲ ክላሰይ ኮይኑ ዳንኤል ይበሃል" ኢላ ኣላለየትና። "ጽቡቕ ሌላ ይግበረልና፣ እንታይ ክንገብር ኢልክና ምሳኽን ቆልዑ ተሪፍና?" በልክወን እናሰሓቕኩ። "እንታይ ዲፓርትመንት ደኣ ኣለኺ?" በልክዋ። "ኣፕላይድ ባዮሎጂ" በለትኒ ከም ሕፍር እናበለት። "ጽቡቕ እምበር፣ ደሓን በሊ፣ ኣብ ቀጻሊ ጽቡቕ ጌርና ንላለ። ንዕናያቲ ክላስ ግዜ ይኣኽለና ኣሎ" ኢለ ነታ ጓል ገዛውተይ ብኢዳ ወጢጠያ ከድኩ። ካብ ሳብሪን ቁሩብ ፍልይ ምስ በልና ግን፣ "ክንደይ ደኣ ክትፍትወካ እያ?" በልክዋ። "ኣላ ንስኻ ኣሻብካ ደኣ ክንድዚ ተምሳጥ። በል እዚ ሓወይ፣ ንኣኻ ትኸውን ጓል ኣይኮነትን። ዳህራን እያ። ዳህራናት እዮም ከኣ ዳምዳም ዝብልዋ" በለትኒ እናሰሓቐት። ንዘረባኣ ክምስ ኢለ ሓለፍክዎ። ድሕሪ ግዜ ግን ኣብ ዝተራኸብናዮ እዋን ምስ ሳብሪን ጽቡቕ ሰላምታ ክንወሃሃብን ጽቡቕ ከነዕልልን ጀመርና። ካብ ማይ ነፍሒ ወጻኢ እውን ንገዛና ኣብ ንኸደሉ እዋን እውን ከይተረፈ እናተደዋወልና ተራኺብና ምዕላል ኣየቋረጽናን። ሓደ እዋን ኣብ እንዳ ሻሂ ኮፍ ኢልና ከለና፣ "ንስኻ እኮ ደፋር ኢኻ" በለትኒ። "ዋእ ኢሂ" በልክዋ ብሃንደበታዊ ዘረባኣ ተገሪመ። "ክሓብኣልካ ዘይደሊ ስድራይ ርኹባት እዮም። በዚ ከይኮነ ኣይተርፍን'ዩ፣ ዝኾነ ወዲ ድሕሪ ምልላዩ ምሳይ ብዙሕ ኣይቅጽልን'ዩ። ምሳኻ ግን ድሮ እኮ 2 ዓመት ጌርና" በለትኒ። ዘረባኣ ከይገረመኒ ኣይተረፈን። ግና እንተ ደፋር ኮይነ፣ እንተ ህርመት ልብና ኣብ ሓደ ነይሩስ ምስኣ ምርኻብ ኣየቋረጽኩን። ናታ ኮርስ 4 ዓመት ስለ ዝወስድ ቀዲማትኒ ትምህርታ ወዲኣ ናብ ስራሕ ዓለም ኣተወት። ኣነ ድማ ድሕሪኣ 1 ዓመት ጸኒሐ ትምህርተይ ዛዚመ ናብ ስርሐይ ኣተኹ። ንሳ ናይ ጥዕና ጸገም ስለ ዝነበራ ሜዲካል ቦርድ ስለ ዝተባህለት ኣብ ኣስመራ ኣብ ናይ ወለዳ ስራሕ ትሰርሕ ነይራ። ኣነ ግን ቦታ ስርሐይ ካብ ኣስመራ ወጻኢ ስለ ዝነበረ ኣብታ ስሕት ኢለ ዕረፍቲ ዝመጻ ናብ ስርሓ እናኸድኩ ይረኽባ ነበርኩ። ሕውነታዊ ርክብና ናብ ፍቕራዊ ዝምድና ከይዓረገ እንከሎ እምበኣር እየ ናብ ስደት ዝወጻኹ። ሄሎ ሳብሪን፣ ኣነ ዳኒ እየ። ሃይ ዳኒ ሓወይ፣ ክድውለልካ እናበልኩ ቀዲምካኒ። ኖ ደሓነይ፣ ኣነ እንድየ ኣብዚ ጸኒሐኪ፣ ኣነ እየ ክድውል ዝግብኣኒ። ብዝኾነ መደብ ተዘይብልኪ ጽባሕ ዕረፍቲ ስለ ዝኾንኩ ምተራኸብና በልክዋ። ድሕሪ ናይ 3 ዓመት ምፍልላይ ክረኽባ ቆጸርክዋ። ቆጸራ ኣኽቢራ ቆጸራኣ ተረኽበት። ዘይከም ቀደም ግን ክልቴና ነዕልሎ ሰኣንና። ግዜ ይሓጽረና ከም ዘይነበረ ኣብ ሽዑ በጺሑስ ቂምታ ናይ ካልኢታት ሰዓታት ኮይኑ ተሰማዓኒ። ሲቡ፣ ብምንታይ ደኣ መጺኺ ናብዚ? በልክዋ። ሕክምና ቸክ ክገብር ኢለ ፓስፖርት ገይረ እየ መጽየ በለትኒ። ጽቡቕ እምበር፣ እሞ ሜዲካል ቸክ ኣፕ ጀሚርኪ ዲኺ? ኢለ ደጊመ ሓተትክዋ። ናይ ሕክምና ቸክ ኣፕ ገይራ ኣብ ጽቡቕ ኩነታት ከም ዘላ ነገረትኒ። ካልኣይ ግዜ ክንራኸብ ምዃንና ቃል ተኣታቲና ድማ ተፈላለና። ገዛይ ምስ ኣተኹ ውሽጠይ ስቕ ኢሉ ክሕጎስ ተፈለጠኒ። ንውሽጠይ ስቕ በል ኢለ ክገንሖ ፈተንኩ፣ ግና ኣይኮነለይን። ስቕ ኢለ ፍሽኽ ፍሽኽ ይብል ነበርኩ። ድሕሪ እዛ ፋልመይቲ ርክብ ምስ ሲቡ ብዙሕ ግዜ ተራኸብና። የዕለልና፣ ኣብ ማይ ነፍሒ ኣብ ልብታት ክልቴና ዝተዘርአ ፍቕሪ ኣብ ኣስመራ ቦቒሉ፣ ኣብ ካምፓላ ድማ ክዕምብብ ግዜ ኣይወሰደሉን። ኩሉ ዝሓለፍክዎ መስገደልን ንዕዳይ ክኸፍል ዝገብሮ ዘለኹ መስዋእትን የዕለልክዋ። ንሳ እውን ኣብ ጎነይ ኮይና ክትድግፈኒ ምዃና ቃል ኣተወትለይ። ክሳብ እታ መባልዕትና ዘይኮነት ደወል ናብ ሞባይላ ትድወል። ኣቦኣ ናብ ኣመሪካ ቀጻሊ ከም ዝመላለስ ዜግነት ዘለዎ ምዃኑን ይፈልጥ ነይረ እየ። ናብኡ ክወስዳ ይጽዕረላ ከም ዘሎ እውን ነጊራትኒ ነይራ እያ። ግን ኣብ ውሽጢ 2 ዓመት ይሰልጣ ኣይበልኩን። እታ ደወል ብሓንሳብ ከለና እያ ተደዊላታ። ሕክምናዊ መርመራ ክትገብርን ካብኡ እንተሓሊፋ ድማ ንበረራ ድልውቲ ንኽትከውን ተሓበራ። ንሳ ሰናይ ዘበለ ነገር ብምርካባ ተሓጐስኩ። እንተኾነ ካባይ ትፍለ ምህላዋ ኣሕዘነኒ። ቻው ክብላ ከለኹ ዝተሰማዓኒ ስምዒት ብቓላት ዝግለጽ ኣይኮነን። ኣብታ ጸባብ ሓንቲ ዝኽፍላ ገዛይ ሙሉእ መዓልቲ ክንሳቕ ንውዕል ስለ ዝነበርና፣ ሕጂ ንሳ ምስ ከደት እንዳሓዘን መሰለ። እቲ ናይ ቀደሙ ጽምዋ ተመልሶ። ስራሕ ውዒሉ ጸብሒ ምስራሕ ኣበይ ከርክበሉ ኢሉ ብምባል ጸብሒ ሰሪሓ ገዛይ ኣጸራርያ ትኸይድ ስለ ዝነበረት፣ ደጊመ ባዕለይ ኩሉ ነገር ክገብር ከበደኒ። በቃ ጥዑም ሽታኣ ዕላል ጸወታኣ ኣእምሮይ እናመጸ ድቃስ ከልኣኒ። ኣመሪካ ምስ ኣተወት ኣብቲ መጀመርታ ንደዋወል እኳ እንተነበርና፣ ድሕሪ ግዜ ግን ንሳ እውን ብስራሕ ክትተሓዝ ስለ ዝጀመረት ስሕት ኢልና ኢና ንዕልል ነርና። ሓንቲ ሰንበት ሰዓት 6 ድሕሪ ቀትሪ ኣቢሉ ይኸውን፣ ሲቡ ብመሰንጀር መልእኽቲ ጽሒፋትለይ ጸንሐት። እቲ መልእኽቲ ምስ ኣንበብክዎ ሰንበድኩ። ዳና ሓወይ፣ ኣቦይ ሓደ ሃብታም ኣብዚ ምስኡ ዝሰርሕ ሰብ ኣማጺኡለይ ኣሎ ክምርዓዎ። ስለዚ እንታይ ተማሃረኒ? እቲ ምርጫ ሙሉእ ብሙሉእ ኣባይ እዩ ዝምርኮስ። ነዛ መልእኽቲ ኣብ ዝረኣኻያ ግን ፕሊስ ቴክስት ሚ ባክ። ሓቦ ገይረ ብዓቕመይ ከናብረኪ ንዓይ ምረጺ ከይብላ ዘለኒ ዘይብለይ። ንዑ ምረጺ ከይብላ ፍቕሪ ቀቲለ ክነብር ኣይክእልን እየ። በቃ ላንጋ ላንጋ ኮይነ ምውሳን ሰኣንኩ። ከይመለስኩላ ድማ መዓልታት ብመዓልታት እናተተኻኽኡ ናብዛ ናይ ኣቤል ክፍሎም ደርፊ ዝሰማዕኩላ መዓልቲ በጽሐት። ዓይነይ ዓይንኺ፣ ዓይነይ ዓይንኺ፣ ፍቕሪ እናተነቦ፣ ይገርመኪ ዶ፣ ይገርመኪ ዶ፣ ዘይምግባረይ ሓቦ። ሓቦ ኢለ ጽዋእ ፍቕሪ ዘይምጭላጠይ፣ ድነ ስክፍታና ደፊረ ዘይምቕንጣጠይ። ዓይነይ ዓይንኺ፣ ዓይነይ ዓይንኺ፣ ፍቕሪ እናተነቦ፣ ይገርመኪ ዶ፣ ይገርመኪ ዶ፣ ዘይምግባረይ ሓቦ። ሓቦ ኢለ ጽዋእ ፍቕሪ ዘይምጭላጠይ፣ ድነ ስክፍታና ደፊረ ዘይምቕንጣጠይ። ኣሄ፣ ሕጂ እኮ፣ ሕጂ እኮ ምጀመርክዎ እቲ መንገድ፣ መንገዲ ፍቕሪ ልብና ጥራሕ ተኾይኑ ኸያዲ። ጽባሕ ግና፣ ጽባሕ ግና ካልእ ሕቶ እንተወለድ፣ ፍቕሪ ብሕቶ ናብራ ተተቐየደ፣ ትኽእልዮ ዶ፣ ትኽእልዮ ዶ ምሳይ ወጊንኪ? ትኽእልዮ ዶ፣ ትኽእልዮ ዶ ናብራን ኩነታትን ወፂእኪ? ናይ ብሓቂ ኣነ ዝነብሮ ህይወት ከመይ ኢላ ክትክእሎ ብምባል ነቲ ናታ ውሳኔ ባዕለይ ይውስነላ እሞ፣ ከይጸናሕኩ ድማ ኣብ ኣዒንቲ ክልቴና ዝንበብ ዝነበረ ፍቕሪ ብቐሊሉ ዝስነፍ ከም ዘይኮነ ንነብሰይ ከረድኦ ይፍትን። ብዘይ ንሱ ድማ ንሳ ንዓይ ናይ ዘለኣለመይ ክትከውን ዝሓረኽዋ ጓል ምዃና ደፊረ ክዛረብ ይደሊ። ግና ቁጠባ ጁባይ የፍርሓኒ እሞ ነታ ምልዖ ትመስል ጓል ሄዋን ብናይ ናብራ ሕቶ መልክዓ ኸይድወን ይፈርሕ። ይጥምተኪ እሞ ዓይኒ ዓይንኺ፣ ዓይኒ ዓይንኺ፣ ሓዲግ ይኸውን እናፍቀርኩስ ይፈርሓልኪ። ይፈርሓልኪ ወይ ይኸውን ናንቲ ሓዲግ መዲግ። ሓሳባት ልበይ ፍቕርን ኩነትን ከይዘራረግ። እምበር ንስኺ ደኣ ኣንቲ ኮኸበይ፣ መስኮት እንዲኺ ንዓይ፣ መስኮት ዓይነይ። ብሪለ ዝምነያ እወ ፋልመይቲ፣ ኩሉ ባዶ ንዓይ፣ ንስኺ ብዝሕቲ። ጥምተኪ እሞ ዓይኒ ዓይንኺ፣ ዓይኒ ዓይንኺ፣ ሓዲግ ይኸውን ናፍቀርኩስ ይፈርሓልኪ፣ ይፈርሓልኪ ወ ይኸውን ኣንቲ ሓዲግ መዲግ። ሓሳባት ልበይ ፍቕርን ኩነትን ከይዘራረግ፣ በርስኺ ደኣ ኣቲ ኮኸበይ፣ መስኮት እንዲኺ ንዓይ፣ መስኮት ዓይን፣ ብሪለ ዝምነያ እወ ፋልመይቲ፣ ኩሉ ባዶ ንዓይ ንስኺ ብዝሕቲ። ላይ ላሪ ላ። ባሕታዊ ካብ ምዃን ኣገላጊላ ኣብ ጸገመይ ኣብ ጎነይ ደው ኢላ ንህይወተይ ብምልኣት ክነብራ ዝገበረትኒ ሰብ ከም ምዃና መጠን ኩሉ ግዜ ኣብ ሕቑፈይ ክትህሉ ዝምንያን ዝብህጋን እያ። ብዝኾነ ውሳኔ ሂሲቡ እንታይ ከም ዝኾነ ክፈልጥ ንዝፈልጥዋ ሰባት ብጎቦ ጎቦ ገይረ ክሓትት ጀመርኩ። እንተኾነ ተስፋ ዘቑርጽ ስለ ዝነበረ ብሰንኪ ላንጋ ላንጋ ምዃነይ ርእየ ስኢነያ ብምባል ምስ ናይ ኣቤል ክፍሎም ደርፊ ብዘይሳነ መንገዲ ነዛ ጽሑፍ ደምዲመያ። ናብ ስርሐይ ክኸይድ ተበገስኩ። ካብ ቀደሙ እውን እታ ደርፊ ምስ ወጸት ዘብከየኒ ንሱ እዩ ነይሩ። ነቲ ናተይ ዓቢ ዝኾነ ድኽመት ስለ ዘርኣየትኒ። ምስ ሕዙን መንፈሰይ ሰሙን መላእታ ክሰርሕ ቀነኹ። ኩነታተይ ዘስተብሃሉ መሳርሕተይ ግና ዕረፍቲ ክወስድ ከም ዘለኒ ብምሕባር ክልተ ሰለስተ መዓልቲ ኣዕሪፈ ክምለሶም ነገሩኒ። እንተኾነ ኣብ ገዛ ኮፍ ኢለ እንትርፎ ክባሳጮ ክገብሮ ዝኽእል ነገር ስለ ዘይብለይ ዕረፍቲ ምውሳድ ኣበኹ። መሳርሕተይ ግድን ስለ ዝበሉኒ ንሓንቲ መዓልቲ ዕረፍቲ ወሰድኩ። ኣብ ገዛይ ኮፍ ኢለ ኣብ ዝነበርኩሉ እዋን እዩ እምበኣር ካብ ኣመሪካ ዝተደወለኒ። እናፈራሕኩ ተቐበልክዋ። "ሄሎ፣ መን ክብል?" በልኩ ትብዕ ኢለ። "ሄሎ ዳኒ፣ ኣነ ሲቡ እየ" በለትኒ። "ሲቡ ከመይ ደሓን ዶ?" በልክዋ። ምድዋላ መሊሱ ራዕዲ ፈጢሩለይ። "ኣንታ ዳኒ ሓወይ፣ እንታይ ኮንካ ከምኡ ጌርካ ትጠፍእ?" በለትኒ። "ሱቕ ኢለ ካብ መደባት ከየሰናኽለኪ ገለ ከኣ ፈሪሐ ገለ።" ስሩዕ ዝኾነ ሙሉእ ሓሳባት ምዝራብ ሰኣንኩ። "ስለምንታይ ግን ውሳኔኻ ዘይተነጽረለይ? ሱቕ ኢልና ብፍቕሪ ክንዘውር ዲኻ ደሊኻኒ? ወይሲ ቁም ነገር ትገብረለይ ኢኻ? ወይሲ ካልእ ዘፍርሓካ ነገር ኣሎ? ከተነጽረለይ ደልየ ኣለኹ።" ደጊማ እታ ላንጋ ላንጋ ዝገበረትኒ ሕቶ ደገመትለይ። ኩሉ እንድዩ ኣፍሪሑኒ ኣንቲ ዝኹነት ኩነታት፣ ናብራ ሓሽካር ኮይኑ ዘይቕስን ሃለዋት። ንዓኺ ሒዘ እንተሰኣንኩ ዝተሓዝ፣ ንኹሉ ስኢንኪ ትኽእልዮ ዶ ንዓይ ምሓዝ? ትኽእልዮ ዶ ትኽእልዮ ትኽእልዮ ምስ ፈቃር ልቢ ዘለካ ምኽዳን? ትወጽዮ ዶ ትወጽዮ ትወጽዮ ነቲ ኣሽካዕላልን ዘየለ ማዕዳን? ትኽእልዮ ዶ ትኽእልዮ ትኽእልዮ ምስ ፈቃር ልቢ ዘለካ ምኽዳን? ኩሉ እንድዩ ኣፍሪሑኒ ኣቲ ዝኹነት ኩነታ፣ ናብራ ሓሽካር ኮይኑ ዘይቕስን ሃለዋት። ንዓኺ ሒዘ እንተሰኣንኩ ዝተሓዝ፣ ንኹሉ ስኢንኪ ትኽእልዮ ዶ ንዓይ ምሓዝ? ትኽእልዮ ዶ ትኽእልዮ ትኽእልዮ ምስ ፈቃር ልቢ ዘለካ ምኽዳን? ትወጽዮ ዶ ትወጽዮ ትወጽዮ ነቲ ሽካዕላልን ዘየለ ማዕዳን? ትኽእልዮ ዶ ትኽእልዮ ትኽእልዮ ኦሆሆ ምስ ፈቃር ልቢ ዘለካ ምኽዳን? ድምጻዊ ኣቢ ዝሃበኒ ቃላት ተጠቂመ ፍርሐይ ገለጽኩላ። "ኣንታ ዳኒ ሓወይ፣ መዓስ ሕማቕ ኮንካ ንስኻ? ብዘለካ ጽዒርካ ትነብር ሰብ ኢኻ። ስለዚ ምስኻ ዝጀመርክዎ ፍቕሪ ምስኻ ጥራይ ክዛዝሞ ዝደሊ። ስለዚ ሕጹየይ ምዃንካ ኣብዚ ዓዲ እትው ምስ በልኩ ኣመዝጊበካ። ስለዚ ወረቓቕተይ ምስ ሓዝኩ ሕጸ ክንገብር ናብኡ ክመጽእ እየ" በለትኒ። "ሲቡ፣ ትጻወቲ ኣለኺ ወይስ እንታይ?" በልክዋ ምእማና ስኢነ። "ጥራይ እታ ጸባብ ገዛኻ ኣተዓራሪኻያ ጽንሓኒ። ድሕሪ ቁሩብ ኣዋርሕ ክመጽእ እየ። ሕጂ ግን ሞባይለይ ሰልዲ ትውድእ ስለ ዘላ እንተኽኢልካ ኢንተርነት ክፈት፣ ብኡ ነዕልል" በለትኒ። መታን ንዓኣን ወረ ናታን ከይረክብ ኢለ ኢንተርነት ምጥቃም ገዲፈዮ ስለ ዝነበርኩ ሸበድበድ እናበልኩ ወላዕክዎ። ነዚ እንተኽኢልክዮ ንስኻ ይሕሸኒ እንተኢልኪ፣ ኣብ ልበይ መን ኣላ ብዘይካ ንስኺ? ዘይፈሪሐየ ኣነ ነቲ ናይ ጽባሕ ሕቶ፣ ንሱ ተስኢነ ኣትየ ኣብ ዘይእቶ። ርእየ ከይስእነኪ ንምንባር ክልተ ግዜ ከይሞቶ። እንተ ወሲንኪ እሞ እንተ ኢልኪ ግና ዝመጸ ይምጻእ፣ እንተ ኢልኪ ግና ልዕሊ ፍቕሪ የለን ዝብላዕ። መን ዶ ኣለኒዩ እንኪ እዛ ሩሐይ ተረከቢ፣ እንታይ ከን ኣሎ ካብ ፍቕሪ ህይወት ዝዓቢ? ንዕናይ ኢደይ ሒዝኪ ዝለሊ፣ ኣብ ፍቕሪ ንትከል ብሓደ ክንበሊ። ንዕናይ ኢደይ ሒዝኪ ዝለሊ፣ ኣብ ፍቕሪ ንትከል፣ ብሓደ ክንበሊ። ኢልክዮ ንስኻ ሕሸኒ ኢልኪ፣ ኣብ ልበይ መናላ ዘይካ ንስኺ። ዘይፈሪሀ እየ ኣነ ነቲ ናይ ጽባሕ ሕቶ፣ ምስ ተስኢነ ዓገብ ዘየቶ፣ ርኤ ኸይስንኪ ንምንባር ክልተ ግዜ ኺሞት። ላላላላላይ፣ ላላላላይላላይላላ። ኣኻይ። እንተወሲንክሞ ተልኪ ግና ዝመጸ ይምጻእ፣ እንተ ኢልኪ ግና ልዕሊ ፍቕሪ የለን ዝብላዕ። መን ዶ ኣለኒ እዩ እንክዛረብ ከይተረከቢ፣ እንታይ ከን ኣሎ ካብ ፍቕሪ ዝዓቢ? ንዕናይ ኢደይ ሒዝኪ ዝለሊ፣ ኣብ ፍቕሪ መትከል ሓደ ክንበሊ። ንዕናይ ኢደይ ሒዝኪ ዝለሊ፣ ኣብ ፍቕሪ መትከል ሓደ ክንበሊ። ላላይ ላላይ። ብዕድል ድዩ ወይሲ ኣባ ሓወይ ፋል ገይሩለይ፣ ደምዳሚት ማይ ቤት ናይዛ ደርፉ ናይ ህይወተይ እንኮላይ ደምዳሚት ኮይናትለይ። ንሲ ብወረቓቕታ ሒዛ ክትመጻኒ ብሃረርታ ይጽበያ ኣለኹ። ድምጻዊ ኣቤል ክፍሎም ከኣ ስለዛ ሃራሚት ልቢ ዝኾነት ደርፍኻ ኣዝየ የመስግነካ። ሓውኹም ዳንኤል ካብ ካምፓላ። ሓራይ ክቡራት ተኸታተልትና፣ ክሳብ መወዳእታ ምሳና ምጽናሕኩም እናመስገና፣ እዛ ጽሑፍ ኣብ ኢድና ኣብ ዝበጽሐትሉ ግዜ ሓደ ዘሕዝን ነገር ሰሚዕና። ንሱ ድማ ገጣሚ ናይዛ ደርፊ ሓውና ሄኖክ ክብሮም ጨጎራ ብኸቢድ ሓሚሙ ከም ዘሎን መሐከሚኡ ዝኸውን ድማ ጎፋንድሚ ተኸፊቱሉ ከም ዘሎ ሰሚዕና። ስለዚ ኩላትኩም ክትሕግዝዎ ትደልዩ ሰባት በዚ ናይ ጎፋንድሚ ሕሳብ ክትሕግዝዎ ከም ትኽእሉ እናሓበርና፣ ሄኖክ ሓውና ድማ ጥዕንኡ ናብ ንቡር ተመሊሱ ከም ቀደሙ ኣዝዮም ጥዑማት ግጥምታት ከፈልፍለልና ወሃብን ከላእን ፈጣሪ ጥዕንኡ ክመልሰሉ ንልምን። በዚ ድማ ናይ ሎሚ መደብና ንዓጹ። ኣብ ዝቕጽል ምስ ካልእ ዝኽሪ ዜማ ክሳብ ንራኸብ ሰሰናዩ። እቲ ፈለማ ፍቕሪ ክንጅምሮ፣ ኣብ ደረተይ ተርፈካ ሕድሮ፣ ዘኪርዮ ከከፋንወኪ፣ ክልተ ደቂቕ ክንኽመስኪ፣ በብጥዑም ከም ዘየንባዕኩኺ፣ በብሕሱም ተንብዕኒ ኣለኺ፣ ከምዛ ቤተ